ሰላም ጥዕና ይሃበለይ። ከመይ ቀኒኹም? ኣብ መላእ ዓለም ትርከቡ ሰማዕትን ተዛረብትን ኣኽበርትን ባህልን ቋንቋ ትግርኛ ከመይ ቀኒኹም? ምሳኹም ዘለኹ ሓውኹም ዓንደ ማርያም ስለ። ንሎም መዓልቲ ሒዘልኩም መፅየ ዘለኹ መደብ መቸም ክኢለዮ ዶታ ከይሓተትኩም ክትግምትዎ ተስፋ ገብር። መደብ ባህልን ያታን እየ ሒዘልኩም ቀሪበ ዘለኹ። ንሎም መዓልቲ ኣብ መደብ ባህልን ያታን ካብቲ ጥዑም ኣውሎ ናይ ኣቦታት እየ ሒዘልኩም መፅየ ዘለኹ። ቅድሚኡ ግን ሓፃር ምስኡ ትተኣሳሰር ኣብ ግዜ ቁልዕነተይ ዘጋጠመትኒ ንፍሽኽታ ክጋብዘኩም እየ። ወዲ 9 ዓመት 8 ዓመት ኣቢለ ኸውን ኣብ ከባቢ ገዛይ ምስ መሓሳኣት ወፊረ እንከለኹ ሓደ ዓብዪ ጉልቡት ሰብኣይ ጻዕዳ ስቤት ዘለዎ፣ ኣዝዩ ድሙቕ ጻዕዳ ስቤት ዘለዎ ምስ ሓንቲ ተመሳሳሊ ዕድመ ሰበይቲ ጎፍ ይብሉኒ። "ወዲ መን ኢኻ ዘወደይ?" በለኒ እቲ ሰብኣይ ቅርብ ኢሉ። "ወዲ ስእለ" በልክዎ። "ዋ ወዲ ስእለ፣ ወዲ ዝኣውለኛ፣ ወዲ ሓወይ፣ ንዓስከ ሰዓመኒ" በለኒ እሞ ኣብዚ ርእሰይ ቅርብ ኢሉ መለኻ ኢልኒ ጉዕዝኡ ቀጸለ ይብለኩም። እዛ ወዲ ኣውለኛ ትብል ዘረባ ምስ ካልእ ኣሉታዊ ሓሳብ ስለ ዘተኣሳሰርክዋ ሓንጎለይ ተንከፈትኒ። መሓሳኣተይ ገዲፈ ኸዓ ብጉያ ንገዛ ኣተኹ። "ኣደ፣ ኣደ፣ ኣደ" በልክዋ ማማ። "ወደይ ደሓን ዲኻ?" በለትኒ። "ሓደ ጎበዝ ሰብኣይ ጻዕዳ ርእሱ ምስ ሓንቲ ጨራይ ርእሳ ሰበይቲ ኣብ መገዲ ረኺቦምኒ። እቲ ሰብኣይ ወዲ ኣውለኛ ኢሉ ጸሪፍኒ" በልክዋ። ኣደይ ነዚ ምስ ሰምዐት ሰሓቓ ኣይተቋጻጸረትን። እንተ ኣነ ግን ገና ሕቶይ ኣይተመለሰለይን። ስምዒተይ ከዓ ኣብ ዝነበሮ እዩ ዘሎ። እምበኣርከስ ኣደይ ክሕሱ ክፍትን ከለኹ ኣልዋን ኣልወኛ ኢላ ትጸርፈኒ ስለ ዝነበረት፣ ትገንሓኒ ስለ ዝነበረት ብውሕዱ ነታ ኣልወኛ ኣልዋን ትብል ቃል ምስቲ ኣውለኛ ዝበሃል ቃል ስለ ዘተኣሳሰርክዋ ኣብቲ ግዜ እቲ ሕማቕ ስምዒት ዘሕደረለይ። ስለዚ እቲ ኣውለኛን ኣልወኛን ምምሳሉን ምድንጋሩን ምናልባት ንፍሽኽታ ወይ ካልእ እውን ንመምሃሪ ካብኡ ሓሊፉ ንመምሃሪ ክኸውን ስለ ዝኽእል ነዚኣ ክጋብዘኩም ኢለ። ሕጂ ቀጥታ ናብቲ ቀንዲ መደብና ሰናይ ምክትታል። ኣብ ሓደ ናይ መርዓ ኣጋጣሚ እዩ። ኣነ ኣብ ዝዓበኹሉ ከባቢ ዓድና ናብታ ጎረቤት ዓዲ ማለት ጎደቦና ጓል ከምፅኡ ይወፍሩ። ኣብታ ጎረቤት ዓድና ኣብታ ጎደቦና ሓደ ከም ሞያ ዘርዓይ፣ ሓያል ዘርዓይ ሕድገት ዘይገብር ጠፊአናንየን መሊቆናንየን ቆልዓ ሒዙ እውን ከይዱ ነይሩ፣ ደቂሰ እየ ወዘተረፈ ዝበሃሉ መመኽነይታታት ዘይቕበል ሕድገት ዘይብሉ ዘርዓይ፣ ኣዝዩ ስሱዕ ዘርዓይ ዝፍለጥ ዝነበረ እቲ ግዜ እቲ ማለት እዩ። ኣብ ዓዱ ኸዓ ከም ንፉዕ ዘርዓይን ከም ንፉዕ ኣውለኛን ፍሉጥ ሰብኣይ እዩ ዝነበረ። ዓድና እንዳቦ ጓል በጺሖም ሌጋ ኣብ ስቦ ተባሂሉ ናይ ክብሪ ቦትኦም ሒዞም ሓመዶም ነጊፎም እግሮም ተሓጺቦም ቡኖም እንዳተጋበዙ እምበኣር እዩ ወይ ሓያል ዘርዓይ ኣብ ማእከል ዳስ ብምምጻእ ኣውሎ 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 በለሞ ሰዶ ሰዶ በልዎ ዓበይቲ ዓዲ። ከመይ ኢኹም ኣቱም ዓዲ ሕማና? ከመይ ኢኹም ጎደቦና? ኣንስቲ እንከለዋኹም ጥንቅልዒት ዝቑነና፣ ዝወልዳ ዝፈርያ ኮታ ከምዘን ኣንስትና፣ ጎራዙ እንከለዋኹም ከምዘን ደቅና፣ ብልጭልጭ ዝብላ ልበ ጉባዝ ዘህንና፣ ዝኳሓላ ዝቑነና፣ ዝኳሓላ ዝሕነና፣ ከም ማይ ነሓሰ መጺኹም ከም ደበና፣ እንታይ ኣንጠበኩም ኣብ ማእከል ዓድና? ብሓቂ ዶ ብሂኩም ተመኒኹም መውስቦና፣ ወይ ጠስሚ ጨኒኩም ሸቲትኩም ደንቤና ደሊኹም ኣሓና። ብትሒም ትሒም ካብ ዝሕመስ ውሽጥና ኣግህድ ኣቢልኩምሲ እቲ ሓቁ እንዶ ንገሩና ብምባል ሕቶ ትመስል ጸርፊ ኣልግብ ኣቢሉሎም ናብ ቦትኡ ኮፍ በለ። በዚ ትብዓት ናይዚ ማሰኞኦም ዝተሓጎሱ ዓበይቲ ዓዲ፣ "ተዓወት፣ ተዓወት፣ ዳዕኛ ኢለ ኣለኹ፣ ምኩት ኢለ ኣለኹ፣ ተዓወ ኢለካ ኣለኹ ናይ ዓመት" እንዳበሉ ምትብባዖምን ሓጎሶምን ገለጹሉ። ነዚ ከቢድ መልእኽቲ ዝምልስ ሓደ ኣውለኛ ወይ ማሰኛ ዘይብሉ ሓደ ወራድ መርዓ ኣብቲ እዋን እቲ ቀደም ልሙድ ኣይነበረን። ሓደ ወራድ መርዓ ሓደ ናይ ማሰ ወይ ናይ ኣውሎ ክኢላ ዘይብሉ ኣይወፍርን እዩ ዝነበረ። ስለዚ ኸኣ እዩ ኣብ ማእኸል እዞም ወራድ መርዓ፣ ማለት ዓድና እዮም ዝኾኑ ዘለዉ ኣብዚ ወራድ መርዓ እዚ፣ ሓደ ውሩይ ክኢላ ለባም ከኣ ኣውለኛ ዝነበረ። ንሱ እውን ብግዲኡ ብድድ ኢሉ፣ "ኣውሎ፣ ኣውሎ፣ ኣውሎ፣ ኣውሎ" በለ እሞ፣ "ሰዶ፣ ሰዶ" በልዎ ዓበይቲ ዓዲ። "ከመዓልኩም፣ ከመዓልኩም እንዳባ፣ ከመይ ኣለኹም እቱም እንዳባ? ብሩሃት ገጽ፣ ፈተውቲ ኣበባ፣ ምዕሩጋት ቤት፣ ሰብ ድርብ ካባ። ካብ በልኩም እምበሬ ኣይንኽእሎካ እቲ ዘረባ። የግዳሲ ኣሓስ ኣለዋና እንታይ ግድኹም? ኣሓስ ኣለዋና ሓላባይ ዘረብረባ፣ በጋይት ኣለዋና ዝጸበበን ሩባ፣ በጋይት ኣለዋና ምድሪ ዝኸደና ብሓንቲ ቃጭል ዝእከባ። ኣንስቲ እውን ኣለዋና፣ ኣንስቲ እውን ኣለዋና፣ ኣንስቲ እውን ኣለዋና ጽኑዕ ዝቕናተን፣ ጠስሚ ምስ ኣጅቦ፣ ሃንዛ ምስ ጎጎ፣ ዘየቋርጽ መሶበን። ኣንስትስ ኣለዋና፣ ኣለዋና ኣንስቲ ዱልዱል ዝቕናተን። ምስ ንጉስ ዘብዐኛ ዝስዕራ ተማጒተን፣ ዘረባ ኣንበሳ ዘፍዝዝ ደመተን። ሰብኡት ኢና እንተበልኩም፣ ሰብኡት ኢና ኢልኩም እንተነዓቕኩሞ ቀሚሸን፣ ሓፍ ኮፍ ዘብላኹም ተመሊሸን። ጓራዞ እውን ወሊድና፣ ጓራዞ እውን ወሊድና። ጓራዞ ኣለዋና፣ ኩሕሊ ዓይነን ጎበዝ ዘይደፍሮ፣ ቀላጽመን ሰብኣይ ዘየሕፍሮ። በጨንጋዓተን ሓርማዝ ዝቕይዳ፣ በጨንጋዓተን ሓርማዝ ዝቕይዳ፣ ብልቦንአን ዓዲ ዘካይዳ፣ ምዘን ደቅኹመ ኣብ ሓንቲ ሩባ ይወርዳ፣ ብሓንቲ ታኒካ ማይ ጎረሮ የውርዳ። እንተኾነስ ኣይተጓንዩና ግዳ። እታ ኣዴኹም ካብ ዓባይና ኣይተወሊዳ፣ እታ ዓባይኩም እውን ነዴና ወሊዳ። ዓድናን ዓድኹምንስ የብለን መለሳ፣ ልቢ እንተሎስ ኣስተውዕሉ ግዳ ብምባል ጨለ ዝኾነ ለባም ዘረባ ተዛሪቡ ናብ ናይ ክብሪ ቦትኡ ተመልሰ። ወዮ ሓያል ዘርዓይ ከምኡውን ሓያል ኣውሎኛ ገና ኣይዓገበሉን። ነዚ እውን ግብረ መልሲ ሒዝሉ ብድድ በለ። እስከታ ምሕሸ፣ ምሕሸ በለ እሞ፣ ጥዕና ሕዝኻ፣ ጥዕና ሕዝኻ እዎ። እዞም ዓዲ ሕማና፣ እዞም ጎደቦና፣ ለቦም ኣብ ኣፎም፣ ዓው እንተበሉ ከይትወድቆም፣ ቀስ እንተበሉ ከይትሰትኮም፣ ትልኽ ይብሉና ኣለዉ። ግሒጥና ከይንሰጎም፣ ታትዮስ ክሕጎስ ንሎሚ ንግደፎም በለ። ፈሪሖሙና እዮም ዝዓይነቱ ብድዐኛ ግብረ መልሲ ብምሃብ ንወዮ ጓሶት ዓዲ፣ ጓሎም ካብ ማእኸል ዓዶም ጎርዞ ዓዶም ናብ ካልእ ከይትኸይድ ደስ ዘይብሎም ዝነበረ መንእሰያት ናይ ልቦም ስለ ዘተንበሃሎም፣ ኣዋይ ተኾርሜኒ ታወት ኳዕ ተወለድካያ ማርያ ኣደይ ብምባል ሓጎሶም ምትብባዖምን ገለጽሉ። በዚ ዝነደረ ኣውለኛ እንዳቦ ወዲ ናይ ዓድና ማለት እዩ፣ ብድድ በለሞ፣ እስከ ታውሎ ኣቱም እንዳሕማና ሩባኹም ማይ ጨቑምጠ፣ ኣቱም ጎደቦና ወይ ሩባኹም ማይ ጨቑምጠ፣ ዕባራ ምራኽ እንዳቑማጠ፣ ዘርኣይ ዓድኹም ሰብ ይኹን ዝብኢ ዘይተፈልጠ፣ ብርኩታ ምስ እምና ምወሓጠ፣ መዓኻኽሩ ዝብል ሓረፍ ሓረፍ፣ ንስጋ መፍለስ ዘይገድፈላ ተረፍ፣ ንጸራረፍ ተበልኩም ዝሕራይ ንጸራረፍ ብምባል ቁጥዕኡ ገለጸ። በዚ እምበኣር እቲ ሓያል ዘርኣይን ኣውሎኛን ናይ እንዳቦ ጋል ናይቶም ጎደቦና መጋጥምቱ ሰፍ ዘይብል ሓያል ኣውሎኛ ምዃኑ ስለ ዘስተውዓለ፣ ነዛ መገዲ ንኽምለሰላ ሜላ ረኸበ። ኣውሎ፣ ኣውሎ፣ ኣውሎ በለ ደጊሙ። ንሰዶ፣ ሰዶ በልዎ ኸዓ ዓበይቲ ዓዲ። ኣቱም ዓዲ ሕማና ኣይትቀየሙኒ። ኣቱም ጎደቦና ኣይትቀየሙኒ። ብዙሕ ተዛሪበ ኣፈይ ዝሃበኒ፣ ሓቂ ሓይሽ ግዳ ናይ ስጋ ኮይኑኒ። እንተ ሕጂ ግን ጓልኩም ውሰድዋ። ኣብ ዓድና ዝበቖለት ፈልሲ እያ፣ ኣብ ዓድኹም ትኸልዋ። ክትፈሪ ክትዕንብብሲ ተኻነኸንዋ ብምባል ኣብ መወዳእትኡ ናብ ልቡ ተመሊሱ ናብ ልቦም መለሶም። እምበኣርከስ ኣቦታትና ማዕረ ክንድዚ ለባማት እዮም ነይሮም። ካብ ልቦም ልቢ ይምቀለና፣ ካብ ባህሎም ካዕበት የውርሰና። ሰላምን ጥዕናን ደጊመ ኣኣብ ዘለኹሞ ሰማዕቲ ቋንቋ ትግርኛ፣ ኣብ ዝቕጽል መደብ ተመሳሳሊ ትሕዝቶ ሒዘ ክሳብ ዝመጻኩም፣ ክሳብ ሽዑ ሰላም ቅነ ይምነየልኩም። ደሓን ኩኑ።